ክንዛወር ወፂና ኣብ ኣፍ ደገ ገዛና ሓደ ዓብይ ከልቢ ርኢና ሃዲምና ክልተ መሊስና ሰለምቲ ደማሙ ርኢና ፈሪሕና ሃዲምና ናና ሰለስተ ኣናቱ ክፃወታ ርኢና ፈሪሐን ሃደማ ትምህርቲ ተኡምዩ ምንባብ ንጀምር ሓደ ክልተ ሰለስተ ንበል ብሓባር ንቕፅር ሓደ ክልተ ሰለስተ ንበል ኣርባዕተ ሓሙሽተ ሽድሽተ ንበል ሸውዓተ ሸሞንተ ትሽዓተ ዓሰርተ ቁፅሪ ምፍላጥ ኣገዳሲ እዩ ኩሉ ነገር ብቁፅሪ እዩ ዝሰርሕ ኣርባዕተ እግሪ ናይቲ ጽቡቕ ከልቢ ሓሙሽተ ኣጻብዕቲ ኣብ ኢድና ዘለዋ ሽድሽተ ዝፈትዋ ቁፅሪ ሸውዓተ መዓልታት ናይ ሰሙን መርኣያ ሸሞንተ ኣእጋር ናይቲ ዓብይ ሳሬት ትሽዓተ ኩዕሶታት ናይ ፀወታ ዓለም ሕጂ በቲሕና ናብታ ብዝሕቲ ቁፅሪ ዓሰርተ ኣእዳውና ንልዕል ኩላትና ብሓባር ሓደ ክልተ ሰለስተ ንበል ኣርባዕተ ሓሙሽተ ብሓባር ንቁፅር ክሳብ ዓሰርተ ሓደ ክልተ ሰለስተ ንበል ኣርባዕተ ሓሙሽተ ሽድሽተ